ናብዚ በረኻ እዚ መምጺእና ምኽንያት ንማመት ንምድሓን እምበር ምስ ሕጹይ ማመት ክንገጥም ኣይኮናን መጺእና። እወ ሓቁ ኣሎ። ንሕና ንማመት ክብል ህይወትና ክነጥፍእ ኣይኮናን። እዋ፣ ዳዊት፣ ዕንቋይ፣ ኣነ እንታይ ዶ ገይረ እየ? ደይ ባዕሉ እዩ ዘዕገርግረኒ ዘሎ። እሞ ንሱ ዕቡድ ተኾነ ንስኻ ከም ምስኡ ዲኻ ክትዓብድ? ሕራይ እንታይ ደኣ ክገብር ነይርኒ እሞ? ተስቅጥ፣ ሱቕ ትብል። እንዳሰምዓኻ ከም ዘይሰምዓኻ። ኣንቲ ሳንዳይ፣ እዚ መርዓ ናይ ማመትሲ ፋሕ ክብል እዩ ማለት ድዩ? ኣትን ቁርብቲ እንደለክን ዶ? ብዛዕባ ህይወተን ዘይሓሰብክንሲ ብዛዕባ መርዐአን ፋሕ ከይብል ሕሲብክን? ዋይ፣ ደመተይ ከኣ ሓሪዱ ዶ ክበልዐኒ? ዘይጸይቑ እንዳ ኣሎ ክገድፈን? ደሓን ደሓን፣ ጥራይ ብህይወተን ይመለሳ እምበር ሳላ መልክዐን ዘልዕላና ኣይስእናን። ስምዓኒ፣ ሰብኣይ ዲኻ? ሽመንዲ፣ ምርድዳእ እምበር ምምኻሕ ኣየድልን። ግደፎ እሞ ደሓን፣ ሰብኣይን ፈረቓን እምበር። ጽቡቕ። ስብእና ዘድልዮ ጉዳይ ተፈጢሩ ስለ ዘሎ፣ መጀመርታ ንድሕነታ ንጓየ። ብድሕሪኡ ናተይ ድያ ክትከውን ናትካ? እንተስ ብምርጫ፣ እንተስ ብቕልጽምና ክውሰን። ጽቡቕ ሓሳብ እዩ። ተቐቢለካ ኣለኹ። እሞ ጽባሕ ክንከይድ እሞ ምሳይ ክትከይድ ክተርእየኒ። ናበይ? ኣብቲ ዘለዉ ቦታ ክትወስደኒ። ተቕርቦ ኣእምሮ ኣለካ ድዩ? ህይወተይ እንኳ ደሓነት እንዳልኩ ተመጻኹሲ፣ ቀዳማይ ጌጋ ከይኣኽለንስ ካልኣይ ጌጋ ክውስኽ። ሎሚ ከይድ፣ ጽባሕ ከይድ። ኣይውዕሎን እየ ዝጉዳይ። ዕንቋይ፣ ተታኺሶም እኮ ኢኻ ትብለን ዘለኻ። እወ፣ ተሳትዮም ለካ ኣለዉ። እሞ ንዓናይ ኣብቲ ዘለዎ ቦታ ክተርእየኒ። እዚ እኮ ግዴታ ኣይኮነን፣ ናይ ሕልና ጉዳይ። ሃይ፣ እሞ ሕልና ክብልሲ ህይወተይ ረኪሰ እየ ክመጽእ? ኣይውዕሎን እየ። እንታይ ኢኻ ደሊኻ? እንታይ ትገብር ኣለኻ? ኣብርሃም! ኡይ! Eritrean Gabla TV.